ሰላም ክቡራት ተኸታተልቲ ህድሞና ቲቪ፣ ንሎሚ ዝተዳለወ ዜናታት ስፖርት ሒዘልኩም ቀሪበ ኣለኹ። ሰናይ ምክትታል። ብእንግሊዛዊ ኣሰልጣኒ ኡናይ ኤምሪ እትምራሕ ዘላ እንግሊዛዊት ክለብ ኣርሰናል ንናይ ክንፊ ኣጥቃዓይ ቪያሪያል ሳሙ ካስቲሌጆ ናብ ፕሪምየር ሊግ ናይ ምግዓዝ መደብ ሓንጻ ከም ዘላ ተፈሊጡ። እዚ ምስ ቪያሪያል ብምዃን ኣብ ኣዒንቲ ዓበይቲ ክለባት እንግሊዝ ከእትዎ ዝኸኣለ ብቕዓት ዘንጸባረቐ ተጻዋታይ ብክለቡ ቪያሪያል ክቡር ዋጋ ከይሕተተሉ ስግኣት ኣርሰናል ኮይኑ እዩ ዝርከብ። ከም ዝፍለጥ ኣብዚ እዋን ኣርሰናል ተጻወቲ ቅድሚ ናብ ዋንጫ ዓለም ከይዶም ብቕዓቶም ምንጽብራቖም ብዙሓት ተጻወቲ ኣብ ራዳራ የእትያ ከም ዘላን ቀልጢፋ ድማ ከተፈርሞም ከም እትደልን እዩ ዝግለጽ። እቲ ምኽንያት ድማ ዋግኦም ምስ ዝኸብር እቲ 50 ሚልዮን ፓውንድ ጥራይ ተሰሊዑሉ ዝርከብ ኡናይ ኤምሪ ናብ ሜዳ ኤማራትስ ከምጾም ክኸብዶ ምዃኑ እዩ ዝግለጽ። ኣርሰናል ብጀካ ሳሙ ካስቲሌጆ፣ ኣስያር ኤላረሜንዲ ካብ ሪያል ሶሲዳድ፣ ንደጀነ ድማ ካብ ጌታፈ እውን ኣብ ጠመተ የእትያቶም ከም ዘላ እዩ ዝሕበር። ብራዚላዊ ኣከፋፋሊ ክለብ ሻክታር ዶናስክ ወዲ 25 ዓመት ፍረድ ናብ ክለብ ማንቸስተር ዩናይትድ ንምስግጋር ኣብ ዓዲ እንግሊዝ ኣትዩ ከም ዘሎን ሕክምናዊ መርመራታቱ ገይሩ ድማ ኣብ ውሽጢ 24 ሰዓታት ምስግጋሩ ውዱእ ክኸውን ዝለዓለ ተኽእሎ ከም ዘለዎ ተሓቢሩ። ማንቸስተር ዩናይትድ ነዚ ተጻዋታይ ኣብ ሕቑፋ ንምእታው 52.2 ሚልዮን ፓውንድ ክትከፍል ምዃና ክሕበር እንከሎ፣ እዚ ዋጋ እዚ ድማ ሪከርድ ምስግጋር ሻክታር ዶናስክ ዝሰበረ ኮይኑ ክምዝገብ ምዃኑ ፕሬዚደንት እታ ክለብ ሓቢሩ። ፍረድ ካብ ሃገሩ ብራዚል ካብ ዝወጽእ ኣትሒዙ ን5 ዓመታት ምስ ሻክታር ክጻወት እንከሎ፣ ብዝተፈላለያ ዓበይቲ ክለባት ኤውሮጳ ክህደን ዝጸንሐ፣ ኣብዚ እዋን ካብ ዘለዉ ትስፉዋት መንእሰያት ኣከፋፈልቲ ዓለምና እዩ። ኣሰልጣኒ ሃገራዊት ጋንታ ጀርመን ጆኣኪም ሎቭ ሎሚ ኣብ ዝገበሮ መረጻ 23 ተጻወትቲ ንዋንጫ ዓለም ነቲ ኣብ ማንቸስተር ሲቲ ብሉጽ ብቕዓት ኣብ ምንጽብራቕ ዝሓገየ ሌሮይ ሳነ ዘይምምራጹ ሓደ ካብ ኣገረምቲ ዜናታት ኮይኑ ይርከብ። ከም ዝፍለጥ ሎሚ ዓመት ሌሮይ ሳነ ኣብ ክለብ ማንቸስተር ሲቲ ኮይኑ 15 ሸቶ ዝኾና ኳዕሳሱ ብምቕባል ኣብ ኤውሮጳ ዘሎ ሊጋት ድሕሪቲ 16 ዝኾና ኳዕሳሱ ዘቐበለ ኬቨን ደብሩይነ ብምዃን ካልኣይ ኮይኑ እዩ ተሰሪዑ ጸኒሑ። ይኹን እምበር ጆኣኪም ሎቭ ሳነ ኣብ ማንቸስተር ዘርእዮ ብቕዓት ኣብ ሃገራዊት ጋንታ ክደግሞ ስለ ዘይከኣለ ምዃኑ እዩ ዘይመረጾ ዝብል ዘረባታት ካብ ተንተን ስፖርት እውን ይስማዕ ኣሎ። ይኹን እምበር ገለ ጸብጻባት እዚ ተጻዋታይ በቲ ኣብዚ ዓመት ዘርእዮ ብቕዓትን ዝበለጸ መንእሰይ ተጻዋታይ ፕሪምየር ሊግን ዝተሸለሞ እንተወሓደ ከም ተቐያሪ እውን ክምረጽ ከም ዝነበሮ እዩ ዝሕበር። ጆኣኪም ሎቭ ቅድሚ ሕጂ እውን ንማርዮ ጎትሰ ካብ ሃገራዊት ጋንታ ከም ዝኣለዮ ናይ ቀረባ ተዘክሮ ኮይኑ፣ እታ ተመሪጻ ዘላ ሃገራዊት ጋንታ ድማ ነዚ ትመስል። ንክለብ ኣርሰናል ን22 ዓመታት ዘሰልጠነ ኣርሰን ቨንገር ናብ ጸወታ ኩዕሶ እግሪ ድዩ ክምለስ ወይ ናብ ካልእ ምሕደራ ስራሕ እዩ ክኸይድ ኣብ ዝመጽእ ክልተ ሰሙን ከፍልጥ ምዃኑ ሓቢሩ። እዚ ኣብዚ እዋን ሓደ ካብቶም ኣብ ሪያል ማድሪድ ቅያር ዚዳን ክኾኑ ይኽእሉ እዮም ዝበሃሉ ዘለዉ ኣሰልጠንቲ ዝኾነ ፈረንሳዊ፣ ኣብ ክለብ ኣርሰናል ናይ ምሕደራ ቦታ ብምሓዝ ኣብታ ክለብ ክቕጽል እውን ተኽእሎታት ከም ዘሎ እዩ ዝፍለጥ። ይኹን እምበር ኣብ ከም በዓል ቻይና ዘለዋ ክለባት ዝመጾ ዘሎ ልዑል ደሞዝ ዘኽፍሎ ስራሕ ምስልጣን ኣስዲዕዎ ናብኡ ከምርሕ እውን ከም ዝኽእል እዩ ዝግለጽ። እንተኾነ ኣርሰን ቨንገር ኣብዚ እዋን ኣብ ዕረፍቲ ከም ዘሎን በዚ ጉዳይ ኣመልኪቱ ድማ ኣብዚ እዋን ዝኾነ መልሲ ክህብ ፍቓደኛ ከም ዘይኮነ እዩ ነቶም መጻኢ ንምፍላጥ ብሃንቀውታ ዝጽበዩ ዘለዉ ጋዜጠኛታት ዝሓበረ። ተጻዋታይ ክለብ ሪያል ማድሪድ ፖርቱጋላዊ ክርስቲያኖ ሮናልዶ ነቲ ኣብ ክንዲ ዚዳን ናብ ሪያል ማድሪድ ክመጽእ ይኽእል እዩ ዝበሃለሉ ዘሎ ማውሪሽዮ ፖቸቲኖ ኣመልኪቱ ምስ ፕሬዚደንት እታ ክለብ ፍሎረንቲኖ ፔሬዝ ከም ዝተዘራረበን ነቲ ኣሰልጣኒ ኣመልኪቱ ድማ ሪያል ክመጽእ ባህጉ ከም ዘይኮነ ከም ዝሓበረን ሎሚ ኣብ ዝወጻ ጋዜጣታት ስፓኛ ተሓቢሩ። እዚ ሎሚ ዓመት ኣብ ሻምፒየንስ ሊግ ንክለቡ 15 ጎላት ብምምዝጋብ ተዓዋቲት እቲ ውድድር ክትከውን ዘኽኣለ ፖርቱጋላዊ ተጻዋታይ፣ እቲ ኣርጀንቲናዊ ኣሰልጣኒ ንሪያል ማድሪድ ዝበቅዕ ከም ዘይኮነን እንተ ደኣ ናብ ክለቡ መጺኡ ድማ ንሱ ክወጽእ ከም ዝኽእል ከም ዝሓበረ እዩ ዝግለጽ። ንሱ ብተወሳኺ ብመንጽር ክእለትን ተመክሮን ነቲ ኣርጀንቲናዊ ካብ ዚዳን ጽቡቕ ገይሩ ኣትሒቱ ከም ዝሪኦ እዩ ዝጽብጸብ። ከም ዝፍለጥ ኣብዚ እዋን ሮናልዶ ብናይ ቀደም ክለቡ ማንቸስተር ዩናይትድ ልዑል ተገዳስነት ሓዲርዎ ከም ዘሎን ናብታ ክለብ ክምለስ ድማ ተኽእሎታት ከም ዘሎን እዩ ዝሕበር። ንሎሚ ዝተዳለወ መደብ እዚ እዩ ነይሩ። ብካልእ ክሳብ ንራኸብ ሰላም።